أرست زينام قدم مينستر أبي أحمد أبي معلتي 250 شح كنتال عقم مفراي زقل فابريكا سمينتو لمي مريقوم كفيتون بعل الريتشا لم زمن الريتشا نحداس بحرنا بزول مري حساب 25 مسكرم أب كتما ديسابا خورا فنفيني كمون سنبت 26 مسكرم أب بيشوفتو خورا أرسدي كم زخبر بيرو كومنيكيشن كل أوروميا فليتوم كاب زينوطاي إيران دمراحي حزب الله فسيسو أي كتر فين كتبل تحنيام سلام زخبركم تملكتي كما يتعلو لك ساعات شعات خوين زيناتاتنا حزنا مزينا لنا زيناتاتنا دمرحنا حبيركم صنع أنا إبراهيم سايه فلما بحصرت زيناتات كجمر قدماي مينستر أبي أحمد أب حدا معلتي حدا 250 شح كنت العقم فرايزلو بيراوي فابريكا سمينتو لومي عمر أم كفيتهم تم قدماي مينستر أب محبراو ميديوم أب زم حلالفو ملختي ات ميجا بروجكت مرأيات صنوع قوام منغستي بسلوط قزفتن صريتن مهنات إلهم ازي اب زحزوان اب ملاء هاجر زولو تمثلتي فابريكاتات تدميرهم ناي زفريو 500 ميتاو زفر افريكا لون كخون نستساتفو كلهم انكوا حقوسكم إلهم كرتام اتي اب زحزوان اب ملاء هاجر زولو تمثلتي فابريكاتات تدميرهم ناي زفريو 500 ميتاو زفر فابريكا علاون كخون استساتفو كلهم انكوا حقوسكم إلهم اتي بروجكت ما سلتي تنكور سرحتي بمسرح مصاي تولدي دخنت نكيورس يكون بر معبال اونتاوي مدلادل كم زصبه مرأيو كبلون غليصوم يوم كم لميزبولو بروجكتات اندستري اب ملا هاجر انت تتخيلهم بمهزو سراحن هاجراو معبالن زلو بزح فره لعل كم زخون تزاريبوم يوم بفلاي اب حاطينا مصين زبناو دقعي الون اب مسفح لمعات اندستري حرشان زهلو اونتاوي صلوا سفيح كم زخنم اب ملئتهم ابريهم يوم نحن أصوار كينات زي فتحونات لو تكاب أيرن زلاقي شتتات لمعاتن تمت زدلي يوم كلو منستر قدات وصاي فيدرئي أمباسادر تاياز كسلاسي قليصوم نزيوم نمعوات زقاتمو حلخلاخات تمت هيبكا ودو حبرات منقستاتن أبال حقراتن زد قلب سراح كمزخونا ونقليصوم أمباسادر تاياز كسلاسي أب مبل 79 حفشاو قواي ودو حبرات منقستات أبزقور ومدرم إثيوبيا نسلام دحنتن عالم زلوا متكل قرصانينتن كل مدى يركبن أخبيرا اتقعز هاجر يايلوم ودو حبرات منقستات أبز حزوان بزحات فتناتات يقاطمو كم زلو بمقلاص نتوم تصقمات مفتاح نام نبار كل مدى يركب مملاسن أبا مونغو أبال هاجرات زلو منفس متحبار متنخارن كم زقباون قليصوم يوم إثيوبيا نب ملوء تكبرا ممحاش قطع متوا توقسو قدامي مينستر أبي أحمد أبزخونة تكبرا حملواي أسر شفان دن زهاجر كاب 300 ميتاوي ناب 24 ميتاوي كمبالو لو تكواب أير نمكل خال أبزقبر زعري قلت قدا على ويلهم أبا كأيح بحرن وكيانوس هندن زولو دحننت أتأماما نكخون بمسرحن كما الشباب زبولو قبر رعداويان أقررتي قجلاتات نمكلاسن إثيوبيا مسمدار تأكلات بمتحبار نمسراح زلوات صنع قوام الرقاقيصوم منستر قدات وصاي أمباسادر تاي أسكاسلاسي مس وانا صحفو دو حبرات منقستات أنتونيو غوتيريز تزاتيوم اتي زتا استقبره قونا قوني عب نيويورك ناتقايد مزركب مبل 79 حفشاو قبائي ودو حبرات منقستاتيوم أبا زاتهم دما أبا وانا وزوباوي قدات كم زاتيو حبريتا منستر قدات وصاي ملاخت بمسارة زي أبتي زوبا وطري بمهدا سلام نسأتان مرقاقات مسرح كم زقبا أبتي وان زته تلعيليوم
ሚኒስትር ቱሪዝም መዓልቲ ቱሪዝም ዓለም ኣብ ኣዲስ ኣበባ ኣብ ፓርክ እንጦጦ ብዝተፈላለዩ መርሃ ግብርታት ኣኽቢሮም ሚኒስትር ቱሪዝም ኣምባሳደር ናስሴ ጫሊ ኣብቲ እዋን መርሃ ግብሪ ተረኺበን ከም ዝገለጾም ከባብታት ቱሪዝም ጽሩያትን ዝማዕረጉን ብምግባር መባፅሕ ዑደተኛታት ክኾኑ ይግባእ ክብላ እየን ሓቢረን መዓልቲ ቱሪዝም ዓለም ምክንያት ብምግባር ኣብ ፓርክ እንጦጦ መርሃ ግብሪ ጉያን ጽሬትን ከም ዝተሳለጠ ብምሕባር ኣብቲ ዓውዲ ልምዓትን ተረባሕነትን ንምርግጋጽ ስራሕቲ እናተሳለጡ ምዃኑን ገሊጸን ኣሎም ኣብቲ እዋን ለውጢ ኣብ ሓፂር እዋን ብዝለዓለ ጽሬትን ብብርኪ ዓለም ደረጃኦም ዝሓለው ብርክ ዝበሉ መባፅሕ ቱሪዝም ከም ዝተሃነፁ ብምግላጽ ነዚ ድማ እጃም ቀዳማይ ሚኒስትር ኣብይ ኣሕመድ ዝለዓለ ከም ዝኾነ ኣረጋጊጸን ከንቲባ ምምሕዳር ከተማ አዲስ አበባ አዳነች አቤቤ ብምክንያት ልምዓት ንዝተለዓሉ ነበርቲ ተባሂሎም ኣብ ዝተሃነፁ ኣባይቲ ዑደት ኣሳሊጠን ተን ከንቲባ ኣብ ማሕበራዊ ሚድያን ኣብ ዘመሓላለፎ መልእኽቲ እቶም ኣባይቲ ማይ መብራህቲ ወዘተ ዝተማልአሎም እዮም ኢለን ኣለዋ ንስራሕ ዕድል ዝኸውን ሼዳት ጣብያታት ጥዕና ሹቓት ከምኡውን ንግዲ ከምኡውን ኣብቲ ትምህርቲ ዘለዎ መንደራት መንበር ከም ዝኾኑ እውን ገሊፀን እየን ምምሕዳር ክልል ኦሮሚያ ኣብ በዓል ኢሬቻ ንምስታፍ ናብ ኢትዮጵያ ንዝመፁ ኣባላት ዲያስፖራ ኣቀባብላ ይገብረሎ ተባሂሉ እቲ በዓል ኢሬቻ ንህዳሴ ባህልና ብዝብል መሪሕ ቃል 25 መስከረም 2017 ኣብ ኣዲስ ኣበባ ሆራ ፍንፊኔ 26 መስከረም 2017 ድማ ኣብ ቢሾፍቱ ሆራ ኣርሰዴ ከም ዝኽበር ተገሊጹሎም ርእሰ ምምሕዳር ክልል ኦሮሚያ ተሽመልስ ኣብዲሳ ብመሰረት ዘቕረቦ ፃውዒት ኣባላት ዲያስፖራ ኣብቲ በዓል ምስታፍ ናብ ኢትዮጵያ ያቱ ከም ዘለው ተሓቢሩ ኣብ ክልል ትግራይ 1.8 ሚልዮን መጻሕፍቲ ንካልኣይ ብርኪ ኣብያተ ትምህርቲ ካብ ቀጻሊ ሰሙን ጀሚሩ ከም ዝከፋፈል ቢሮ ትምህርቲ ግዚያዊ ምምሕዳር ክልል ትግራይ ገሊጹ ሓላፊ እቲ ቢሮ ዶክተር ኪሮስ ጉዑሽ ኣብ ማሕበራዊ ሚድያኦም ኣብ ዘመሓላልፍዎ መልእኽቲ ንካልኣይ ብርኪ ኣብያተ ትምህርቲ ዝከፋፈል 1.8 ሚልዮን መምሃሪ መጻሕፍቲ ተቐቢልና ኣለና ኢሎም ኣብ ዝቕፅሉ ሰሙናት ነናብ ወረድኡ ክነብፅሕ ክንፅዕር ኢና ክብሉ ድማ ገሊፆም ክብል ኮርፖሬት ብሮድካስቲንግ ፋና ጸብፂቡ مسكلي تركبوا رحازولي يوحنس مسكلي تركبوا رحازولي تبلكتي حزر ما بزرزر أب حزنا زينا خلف أب معلتي حدا 150 كونتال عقب مفراي زخيل فابريكا سمنتو لومي ቀዳማይ ሚኒስትር ኣብይ ኣሕመድ መሪቆም ስራሕ ጀሚሮም ብቕልጡፍ ዝተሃነፀ ፋብሪካ ሲሚንቶ ሎሚ ንብልጽግና ኢትዮጵያ ግዱ ዓብይ ምዃኑ እቶም ቀዳማይ ሚኒስትር ገሊፆም ኣለዉ ንፀብጻብ ጥላሁን ካሳ መርሃ ሰላም መረሳ ቀዳማይ ሚኒስትር ኣብይ ኣሕመድ ብመዓልቲ 150,000 ኩንታል ዓቕሚ ምፍራይ ንዘለዎ ብሄራዊ ፋብሪካ ሲሚንቶ ሎሚ ኣመሪቆም ስራሕ ናጀሚሮም እዚ ብቕልጡፍን ብጽሬትን ተሃኒጹ ዝተዛዘመ ፋብሪካ ሲሚንቶ ንዕቤት ቁጠባ ኢትዮጵያ ግዱእ ሰፊሕ ምዃኑ ኣዘኻኺሮም እዮም ምክትል ጠቅላይ ሚኒስትር ተመስገን ጥሩነህ ክቡር አቶ አረጋ ከበደ ምክትል ቀዳማይ ሚኒስትር ኣይተ ተመስገን ጥሩነህ ክቡር ኣይተ አረጋ ከበደ ምምሕዳር ክልልና ክቡራን ሚኒስትራት ክቡር ኣይተ ቡዛየ ታደለ በዓልናይ እዚ ሕልምን ሰብ ብፅሒት ሕልሞምን ካብ ቻይና ዝመፁ ወገናትና ኣብዚ ስፍራ ዝተረኸብኩም ብመልእኹም ፈለማ ዕዕርዩ ዝወቀበ ብመጠን እውን ዕዕርዩ ዝዓበየ ብረቑሓ ግዜ እውን ብቕልጡፍ ተፈፂሙ ግልጋሎት ምሃብ ዝጀመረ ፋብሪካ ሲሚንቶ ሎሚ ኣብ መፈፀምቱ በፂሑ ፈላማይ ስርሑ ክተጅምሩ ዝበቕዓኹም ነዚ ስራሕ ዝተጋኹም ብመልእኹም እንኳዕ ደስ በለኩም በለና ምባል ይፈቱ
ኣብ መንጎ ዝዓበዩ ሃገራትን ኣብ ከይዲ ምዕባይ ዝርከቡ ሃገራትን ዘሎ መሰረታዊ ኣፈላላይ ካብ ትማሊ ዝወረስዎ ምሕዳሽ ሃፍትን ዕዳን እዩ ማዕቢሎም እንብሎም ሃገራት ብዙሕ ምሕዳሽ ዝዋሃለሉ ብምዃኖም ብዙሕ ሃፍቲ ዝኣከቦ ብምዃኖም ሕዚ ንዘጋጠሞም ዕለታዊ ፀገም ብቐሊሉ እንዳፈትሑ ንወለዶ ሰናይ ትካላትን ሃገርን መስግጋር ይኽእሉ ብኣንጻሩ ብርክት ዝበሉ ዕዳ ዝወረሱ ብርክት ዝበለ መቁፃይ ዘለዎም ብርክት ዝበለ ድኻም ዘለዎምን ትካል ዘይሃነጹን ኣብ ምዕባይ ዝርከቡ ሃገራት ጣጠኦም ሓጓፎም ብዙሕ ስለ ዝኾነ ስፍሕ ዝበለ ሜጋ ፕሮጀክት ስፍሕ ዝበለ ሓሳብ ስሉጥ ዝኾነ ፈጻጽማ ምምዝጋብ ተዘይክኢሎም ፀገማቶም ብቐሊሉ ክፈትሑ ኣይኽእሉን። እዚ ፕሮጀክት ንጉዕዞ ብልጽግና ኢትዮጵያ ሓደ መርኣያ ምዃኑ ኣብዚ ምረቓ ክቡር ቀዳማይ ሚኒስትር አብይ አሕመድ አብሪሆም እዮም። እንደ ኢትዮጵያ ያሉ ሀገራት ትላልቅ ስብራት ትላልቅ ችግሮች አሏቸውና ከም ኢትዮጵያ ዝበለ ሃገራት ዓበይቲ ሓጓፋትን ፀገማትን ይሓቕፉ እሞ እነቐምጦም ፍታሕውን ገዘፍቲ ክኾኑ ኣለዎም። ኣብ መላእ ዓለም ዝርከቡ ገንዘብን ፍልጠትን ዝወነኑ ኢትዮጵያውያን መንግስቲ ኢትዮጵያ ግልጽ ፖሊሲ ኣለዎ። ከም እምባ ዝገዘፈ ፀገም መንግስቲ ኢትዮጵያ ንበይኑ ይፈትሑ ኢሉ ኣይኣምንን። ብምትሕባር መንግስትን ዘፈር ውልቀን ፀገም ኢትዮጵያ ብሓፂር እዋን ክፍታሕ ከም ዝኽእል ይኣምን። ገንዘብ ዘለኩም ፍልጠት ዘለኩም ሙሉእ ገንዘብ ዋላ ተዘይብልኩም ውስን ገንዘብን ርክብን ዘለኩም ኢትዮጵያውያን ግዜኹም ከይባኸንኩም ምቹው ፖሊሲ ብምህላው ከም ኣይተ ቡዛየ ብሱሉጥ ዓበይቲ ፕሮጀክትታት ባይታ ብምትሓዝ ንብዙሓት መናእሰይ ዕድል ስራሕ ብምፍጣር ዓቐበት ኢትዮጵያ ናብ ጎልጎል ብምቕያር ዝጀመርናዮ ጉዕዞ ግዴኹም ክትዋፅኡ እንተዘንጊዕኹም ግና ግዜ ከም ዝሓልፍ ግዜ እንተሓሊፉ ገንዘብን ፍልጠትን ዋላ ተሃለወ ብርኪ ዘጽንዕ ስለ ዘይኮነ ከምዚ ዝበለ ሰናይ ስራሕ ሰሪሕኻ ምሕላፍ መጸገሚ ስለ ዝኾነ ካብ ትርከብዎ ከባቢ ገንዘብኩም ፍልጠትኩምን ርክብኩምን ብምሓዝ ኢትዮጵያ ንምልማዕ ግዜ ከይተባኸኑ ሓደራ እንዳበልኩ ኣብ ኢትዮጵያ ውሽጢ ሎማዓንቲ ከም እናመርኦ ዘለና ፋብሪካ ሲሚንቶ ለሚ እዚ ፋብሪካ ካብ ጥረቕሑ ጀሚሩ ኩሉ ዘድልዮ እታወታት ካብ ውሽጢ ዓዲ ዘማለአ እዩ። ልክዕ ከምዚ ሓፂን ካብ ድፍድፍ ጀሚርና ኣብ ውሽጢ ዓዲ ምፍራይ እንተኽኢልና መዳበርያ ኣብ ውሽጢ ዓዲ ምፍራይ ንኽእል ኣብ ኢንዱስትሪን ሕርሻን ክፍጠር ዝኽእል ወያነ ምግማት ኣይሕርበተን። ኢትዮጵያ ንሓፂን ዝኾን ጥረቕ ሓለዋ ንመዳበርያ ዝኾን ጥረቕ ሓለዋ። ሲሚንቶ ሕዚ ካብ እነፍርዮ 5-10 ዕፅፊ ንምዕባይ ዘኽእል ጥረቕሓ ኣለና። ኢትዮጵያ ስንና ንኺስና ተሰሪሕና ዘፈር ኮንስትራክሽን ሕርሻ ብምልዋጥ በሊዑ ዝሓድር ጥራሕ እንተይኮነስ ዘመናዊ መንበሪ ገዛ ዝወነነ ክብሩ ሩኢ ዝኾነ ናብራ ዝነብር ዜጋ ምዕባይ ንኽእል ኢና። ፋብሪካ ሲሚንቶ ለሚ ኣብ ጠለብ ዘፈር ህንፀት ዝረአ ሓጓፍ ብምምላእ መዳይ ግድኡ ሰፊሕ ምዃኑ ቶም ቀዳማይ ሚኒስተር ጠቒሶም እዮም። ንተሓባበር ተለና ፕሮጀክት ብቕልጡፍን ብፅሬትን ክንፍጽም ኢና እሞ ንበርትዕ ክብሉ እውን መልእኽቲ ኣሕሊፎም እዮም። መስቀል ወዲ ሰብ ፈጺምዎ ንዝነበረ በደል ክርስቶስ ካሕሳ ዝኸፈለሉ ምዃኑ በዓል ደመራ መስቀል 2017 ዓ.ም ኣብ ኣዲስ ኣበባ መስቀል ኣደባባይ እንተብዕሉ ዝረኸብናዮም መርሻ ካህሊ ገሊጾምና ኣለዉ። ካልእ ተሳታፊት በዓል ሲኖዶስ ተስፋይ ብወገኖም መስቀል ምልክት ፍቕሪ ብምዃኑ ንሕና እውን ብተግባር ክንስዕቦ ይግባእ እዮም ኢሎም ጌታቸው ዓለሙ ኣዘራሪቦም ኣሎም። መስቀል ምልክት ሰላምን በረኸትን መራያ ፍጻመ ፍቕሪ ምዃኑ ኣቦታት ሃይማኖት ይገልጹ። ወዲ ሰብ ፈጺምዎ ንዝነበረ በደል ክርስቶስ ካሕሳ ዝኸፈለሉ ምዃኑ ዝገልጹልና ድማ በዓል ደመራ መስቀል 2017 ዓ.ም እንተብዕሉ ኣብ ኣዲስ ኣበባ መስቀል ኣደባባይ ዝረኸብናዮም መርሻ ካህሊ እዮም። መስቀል እንድዩ ፍሉይ በዓል እዩ። ብፍላይ ንክርስቲያን ድማ ናይ ዓርሱ ዝኾነ ዓብዪ ትርጉም ኣለዎ። ድሕነትና ተፈጸመሉ ወዲ ሰብ ፈጺምዎ ነበረ ገበን ክርስቶስ ካሕሳ ከፊሉ ዘድሓነሉ እዩና ዓብዪ በዓል ዓብዪ ኣውደ ዓመት እዩ። መስቀል ኢየሱስ ክርስቶስ ካብ ሞት ናብ ሕይወት ክንወፅእ ፍቕሩ ዝገለጸሉ እዩ ዝብሉ ድማ ካልእ ተሳታፊት በዓል ሲኖዶስ ተስፋ እዮም። መስቀል ናይ ጎይታና ናይ መድኃኒና ኢየሱስ ክርስቶስ ንወዲ ሰባት ንኹልና ወዲ ሰባት ኢሉ ፍቕሪ ብፍቕሩ ብንዓና ብዘለዎ ፍቕሪ ምኽንያት ዝወዓለሉ ዝሓደረሉ እዩ።
ዝኻስ ለምንታይ ገይሩ ምእንቲ ኩልና ካብ ሞት ናብ ህይወት ክንወፅእ ምንታና ፍቅሪ ዘርአየሉ እዩ መስቀል ማለት መስቀል ጎይታናን መድሓኒናን ኢየሱስ ክርስቶስ ተአምራት ንከይሰርሕ ምእንታን አይሁድ አጥፊእምዎ ምንባሮም ዝገለጹ ሲኖዶስ ተስፋይ እንተኾነ ግን ብምንቅስቃስ ንግስቲ ኢሌኒ ክርከብ ምኽአሉ አረዲኦም መስቀል እንግዲህ አይሁድ ናይ ጎይታና ናይ መድሓኒና ናይ ኢየሱስ ክርስቶስ መስቀል አፊኡ ከተርፍ ይደልዩ ነይሮም ንምንታይ ንጎይታና መድሓኒና ኢየሱስ ክርስቶስ ብዝሰቀልዎ ተአምራትን ልዩ ልዩ ተአምራት ከይገብር እዚኦም ክርስቲያን ዝበሃሉ ኸዓ ናይ ጎይታና መስቀል እንዳበሉ ኸዓ ከይረኽቦ ይደልዩ ስለዝነበረም ረስሓት ቆሻሻ እንዳደርበየሉ ንዘመናት ተሓቢኡ ይነሩ ማለት እዩ ኪራኮስ ዝበሃል አቦ ከምዚ ተትገብሩ ደመራ ተትልክሱ እቲ ዕጣን እቲ ምልክት ከርእየኩም እዩ እቲ ዕጣን ሞ ናብቲ ምልክት ዘርእየኩም ኸዓ ናይ ጎይታና ናይ መድሓኒና ናይ ኢየሱስ ክርስቶስ መስቀል ክትረኽቦ ኢኹም ኢሉ ብዝሃቦም መረዳእታ መሰረት ንግስቲ ኢሌኒ ብኡ ዝነበሩ ካህናት ኩሎም ጸልዮም ድሕሪ እቲ ጸሎት ከምቲ ዝተባሃለ ችቦ ገይሮም እቲ ዕጣን ኸዓ እቲ መስቀል ናብ ዝነበረሉ አርእይዎም እቲ መስቀል ክርከብ ክኢሉሎ ማለት እዩ ነቲ ታሪኽ ምኽንያት ብምግባር ሎሚ እውን ብዘመንና ካብኡ ዝጀመረ እዚ ታሪኽ ንምዝካር አቦታትና ካህናት ምእመናን ኩሎም ብዝተረኸብዎሉ ደመራ ንልኩስ ማለት እዩ ምእንቲ እዚ ታሪኽ ኢና እዚ ስርዓት ንገብሮ ዘለና ናይ ድሕነት መዓልቲ ሎሚ እዩ ሕዚ እዩ ዝበሉ ምርሻም ካብ ሕዚ ጀሚርና ህይወትና ምስ ክርስቶስ ክኸውን ይግባእ ኢሎም ታበይ ከም ዝመፀ ዘይፈልጥ ናበይ ከም ዝኸይደ ይፈልጥ ህይወት ከም ዝፍለጥ መኪና ይኾነትና ማርሽ ናይ ድሕሪት ተእቶ ይብላል ንድሕሪት ኬትካ ተማዓራሪዮ ተታኻኽሎ ነገር የለን ንቅድሚት ግን ዝካል ነገር እዩ ሎማዓንቲን ጽብሓና ቢድና እዩ ዘሎና ታይ ምግባር ይካል እዩ ታብ ሕዚ ታብዚ ዓለት ጀሚሩ ናይ ድሕነት መዓልቲ ሎማዓንቲ እዩ ሕዚ ይብል መጽሓፍ ሕዚን ሎማዓንቲን ማለት ድማ ታብዚኣ ሰዓት እዚኣ ጀሚርና ህይወትና መስመርና ምስ ክርስቶስ ክንገብር ይግበና መስቀል ምልክት ፍቅሪ ብምዃኑ ብተግባር ክንስዕቦ ይግባእ ኢሎም መስቀል ዓቢ መልእኽቲ ዘለዎ ኣነ ኣብ መስቀል ኩሉ ትምህርቲ አለ ኢለ ይሓስብ ጎይታና መድሓኒና ኢየሱስ ክርስቶስ ክስቀል ከሎ ብሓይሉ ካብ መስቀል ሙራድ እምቢልዎ ኣይኮነን ወይ ከዓ ይኽእል ነይሩ ናብ መስቀል ግን ዘብፅሖ ምእንቲ ኩልና ዝነበሮ ፍቅሪ እዩ ሓይሊ ከለዎ ብዙሕ ብቃሉ ጥራይ ብዙሕ ነገር ክገብር ክእልስ ፍቅሪ ከርእየና ደልዩ ናብ ዝቀትሎ ናብ ዝሞተሉ ናብ መስቀል ደይቡ ማለት እዩ ሞ ኩላህና ኣብ ህልኽ ኣብ ዘይጠቕመና ከይንኣቱ ካብኡ ድማ ፍቅሪ ዝረአየሉ መገዲ ተትንኽተል ኣብ ሚሊኒየም ዝተኸበረ በዓል መስቀል ከም ዘይርስዕዎም ምርሻ ገሊፆም ፍልይ ዝበለ ንዓይ ማለት ታብ እምሮይ መዓዘም ዘይጠፍእ 2000 ዓመተ ምህረት ነበረ በዓል መስቀል እዩ ሙሉ እዚ ሪችት ነይርዎ ብጣዕሚ ደስ ዝብል ጽምብል ነይሩ ሚሊኒየም ስለዝነበረ ብቤተ ክርስቲያን ድማ ሚሊኒየም እንት ወሃበካ ኢኻ ትረኽቦ እንት ፍቀደልካ ሓዚስ 2017 ኣለና ሕዚ 2000 ምብጻሕ ብዓርሱ ሓደ ነገር እዩ 00 ዝኾነሉ እዩ እና ንዑ ትበዓሉ እቲ ንዓይ ፍልይ ዝበለ እዩ ነይሩ ንኹሉ ክርስቲያን ዝብዓሉ እዚ ዓብዪ ትርጉም ኣለዎ በዚ አጋጣሚ እዚ ድማ እንኳ ዓብፅሐኩም ክብል ደልዩ ንኹሉ ክርስቲያን እቶም ተሳተፍቲ ትበዓል መልእኽቲ እንኳ ዓብፅሐኩም ኣመሓላሊፎም ንኹሎም ህዝበ ክርስቲያን እንኳን ንጎይታና ንመድሓኒና ኢየሱስ ክርስቶስ መስቀል ዝተረኸበሉ እዚኣ መዓልቲ እዚኣ ዓብፅሐኩም ይብል ንኹልኹም ጽቡቕ ዓውደ ዓመት ይምነይ ኣብ ዘይኸውን ኣብ ዘይምቸ ኩነታት ዘለኹም ከዓ ክርስቶስ ናይ መስቀል ጥራይ ይኾነን ታሪኹ ናይ ትንሳኤ እውን ኣሎ እሞ ካብዚ ለይምቸ ወፂኹም ናብ ትንሳኤ ናብ ዕረፍቲ ስለ ዝኽየድ ብዙሕ ከይሓዘንኩም ናብ መስቀል በዓል ብፍቕሪ ክትሕልፉ መልእኽቲ ይመሓላልፍ በዓል ኢሬቻ ለም ዘበን ኢሬቻ ንሕዳስ ባህልና ብዝብል መሪ ሓሳብ 25 መስከረም ኣብ ከተማ አዲስ አበባ ሆራ ፍንፍኔ ከምውን ሰንበት 26 መስከረም ኣብ ቢሾፍቱ ሆራ አርሰዴ ከም ዝኽበር ቢሮ ኮሙኒኬሽን ክልል ኦሮሚያ ኣፍሊጡሎም ትሕዝቶቲ በዓል ኣብ ምፍላጥ መራኸብቲ ሓፋሽ ዝለዓለ ጃም ከም ዘለዎን እውን ተሓቢሩሎም ንጸብጻብ ዘኣማኑኤል መንግስቱ ሙሉ ብርሃን ግርማይ
أبز قصر سمون قدام سنبتن أب كتم أديس أبان بيشوفتو زخبر بعل إيريتشا بزملكات بيرو كومنيكيشن كلل أوروميا مبرهيبو نتم مبرزهابو حلافي كومنيكيشن تكلل أي تهايلو الدنيا قدام مسكرم إسران حموشتن أب كتم أديس أبا هورا فين كم زخبر قليتهم أبز قصر معال تسنبت كعا أب بيشوفتو هورا أرسده بدمو قناتات كم زخبر أفليتهم يوم مجلس أسرعت جداز خنا بعل إيريتشا مرأي حيوانات هاجرن أركان خانو كل محبر سب نخفلتو كسر رح كم زجبا على العلوم يوم. إيريتشا كجداز أسرعت تقامات عن دوسيهون لعملك مسجنا يميقرب بتبع الموالد. إيريتشا كابت كالت جدات حد تخون نأملاك مسجنا الغربلو بعليو نمنتايو مسجنا زغرب سلمات خرم تحليفو نبرهان زوقع فتاري لمسكن له سرعات سلزخونه إيريتشا عبي حد هاجر سلزخونه ميدياتاتون نزي أب مفلات الجاموم كوفيو يقبا إيريتشا سناي مثل هاجر نعودتنياتات أب مفلات زلو الجام للعلى سلزخونه ميدياتاتون بتصحيتو مخواتو يقبا حلافيت بيت عيو توريزمن بعلك الأوروميا زخونه ويزرب جميلة سنبيرو بوغنن بعل إيريتشا أركن فقرن حبراوينتن معرنتن سلام حاقفو زحازة عبي بعل مخوانو ردئن ميدياتاس نزويا مفلات بتصحيتو مخواتو حاتيتانيا ይሄ በዓል ለኦሮሞም ሆነ ለመላው የሀገራችን ሕዝብ ትልቅ ትርጉም ያለው ያንድነት እዚ በዓል ንኦሮሞ ኾነ ንመላ ህዝብታት ሃገርና ዓብይ ትርጉም ዘለዎ ሓባራዊነት ሕውነት ምትሕባር ዕርቂ ሰላም ዘርኢ ዓብይ በዓል እዩ ሚድያታት እውን ብፍላይ ነዙይ ስራሕ ምፍላጥን ግንዛባ ምሃብ ካባኹም ተፅቢት ይግበር እዩ ሓድጋ ዓለምን ሃፍቲ ሃገር ዝኾነ በዓል ኢሬቻ ብዓመት ክልተ ግዜ ዝኽበር እንትኾን እቲ ሓደ ጎቦ ኢሬቻ ወይ ድማ ኢሬቻ ትሉ እቲ መበል ኸላይ ከዓ ኣብ ወሰን ማይ ዝኽበር በዓል ኢሬቻ እዩ